ሰላም ሰላም ክቡራት ተኸታተልተይ፣ ከመይ ኣለኹም? ሎማዓንቲ ከርእየኩም ደልየ ዘለኹ ኣብ ፕሌይ ስቶር ኣቲና ምውራድ ዝኣበየና ኣፕ፣ ገለገለ ኣፓት ኣብ ፕሌይ ስቶር ኣቲና ክንወርዶ እንደሊ እሞ ይኣብየና እዩ። ስለዚ ንዑ መፍትሒ ትኸውን ኣፕ ኣምፂኤልኩም ኣለኹ። ኣብዛ ሕጂ ዘርእየኩም ኣፕ ደስ ዝበለና ኣፕ ዳውንሎድ ክንገብር ንኽእል ኢና፣ ክነውርዶ ንኽእል ኢና ማለት እዩ። ናብቲ ኣፕ ከብለኩም ቅድሚኡ ግን ሳብስክራይብ፣ ላይክ፣ ሼር ግበሩ። እቶም ሳብስክራይብ ዝገበርኩም ላይክ ገርኩም ጀምርዋ እዛ ቪድዮ፣ እቶም ዘይገበርኩም ድማ ሳብስክራይብ ግበሩ። ኦኬ፣ መጀመርያ ኣብ ክሮም ኢና ንኣቱ። ክሮም ኣብዚኣ ዘላ ትሪእዋ ዘለኹም ትረኣየኩም ትረኣ ሃልያ። ኣብዚኣ ምስ ኣተና ዩፕዳውን ኢልና ንፅሕፍ። ኣፕ ዳውን ኢልና ምስ ፀሓፍና እዛ ኣብ ላዕሊ ዘላ ትሪእዋ እንተሃሊኹም ኣብ ዝሃለትኩም መፂኣ ሃልያ ኣላ። ካብኡ ጎ ንብላ፣ ሰርች ንብላ። ካብኡ እዛ ቀዳመይቲ እናሃለትኩም እዛ ዌብሳይት ኣብኣ ንኣቱ፣ ቀዳመይቲ ዘላ። ኦኬ፣ ከምዚ ኢሉ ምስ መፀና ንታሕቲ ንወርድ። ኣብዚ ናለታ ኣፕ እዚኣ፣ እታ ኣፕ እዚኣ እዛ ኣብዚ ዘላ ነዚኣ ክወርዳ እየ ሕጂ። ኣብኣ ንሃርም። ብድሕሪ እዚ ከምዚ ገርና ንዓ ምስ ሃረምና ኣብዚ ላዕሊ ሰለስተ ነጥብጣብ ዘላ፣ በዚ ላዕሊ ምስ ምልክት ገብረልኩም ዘለኹ ኣብተን ሰለስተ ነጥብጣብ ንሃርም። ካብኡ ዳውንሎድ ዝብል ኣብዚ ንሃለ፣ ኣብዚኣ ዳውንሎድ፣ ኣብታ ዳውንሎድ ንሃርማ። ብድሕሪ እዚ ከምዚ ምስ መፀና ኣብዛ ቀዳመይቲ ንኣቱ። ኣብዛ ኣፕ ዳውን ኣፕስ ኣፕ ስቶር ትብል ዘላ ኣብዚኣ ንኣቱ። ኣብኣ ንሃርም። ካብኡ ኢንስታል ንብላ። ኣብ ሰዓት ንሃለ ኢንስታል መፂኡ ዘሎ ኢንስታል ንብላ። ኦኬ፣ ወሪዳ ኣላ ሕጂ። ኦፐን ኢለ ክኣቱ እየ። ወሪዳ ኣላ ማለት እዩ፣ ዳውንሎድ ኮይና ኣላ። በዚ ማእከል ወፂና እውን ኣብቲ ናይ ክስታይ ክንረኽባ ንኽእል ኢና። ኣብዚ ንሃለትኩም ኣውሪደያ ኣለኹ። ሕጂ ኣብዚኣ ኣቲና ደስ በልና ክነውርድ ንኽእል ኢና። መጀመርያ ኣብኣ ንኣቱ እሞ እዚ ነብርሆ፣ ከምዚ እንተ ጠፊኡ ክፀንሓና እዚ ነብርሆ። ካብኡ በዚ ባክ ኢልና ንወፅእ። ከምዚ ምስ መፀና ሽዑ ኣብዚ ኣክሰፕት ንብሎ። ኣክሰፕት ምስ በልናዮ እዚ ላዕለዋይ እዚ ከምዚ ገርና ክነብርሆ ኣለና። ኣብዚ ሽዑ እዚ ከምዚ ገርና ኣለው ንብሎ ማለት እዩ። በዚ ባክ ኢልና ንወፅእ። ካብኡ ኔክስት ንብላ። ታሕትና ኣለኩም ኔክስት ዝብል ኔክስት ንብላ። ካብኡ ኣብዚ ኢንተር ኣር ዝብል ዘሎ ኣብዚ ምልክት ገረልኩም ዘለኹ ኣብዚ ማለት እዩ። ኣብኡ ብታሕቲ ኣብኡ ንሃርም። ኣብኡ ምስ ሃረምና ከምዚ ኢሉ ክመፃልና እዩ። ከምዚ ኢሉ ምስ መፃልና ሕጂ ኣብዚ ኣቲና ኣብዚ ሰርች መግበሪ እቲ ናይ ላዕሊ ኣብዚ ማለት እዩ፣ ናይ ላዕሊ ሃለኩም ሰርች መግበሪ ኣብኡ ኣቲና ሰርች ኢልና ደስ ዝበለና ክነውርድ ንኽእል ኢና። ንኣብነት ሕጂ ኣብ ፕሌይ ስቶር ሓንቲ ኣፕ ክፍትን እየ። እንተ ደኣ ወሪዳ ክትሪእዋ ኢኹም፣ እንተ ዘይወሪዳ ኣብዚኣ መፂና ክነውርዳ ኢና። ኦኬ፣ እዛ ኣብዚኣ ከውርዳ ደልየ ኣለኹ፣ ግን ኣይትወርድን እያ። ኣብዚ ላዕሊ እናሃለትኩም ኣይወርድን እዩ፣ ኣብይኒ ማለት እዩ። ኣብዚ ታሕቲ ተዝመፅእ ነይሩ ኢንስታል ምበልክዎ ኣብዚ ሃሪመ፣ ኣብዚ ግን ኣይወርድን ዘሎ። ሕጂ ናብቲ ኣፕ ክንምለስ ኢና፣ ኣብቲ ኣፕ ኣቲና ከነውርዳ ኢና ማለት እዩ። ኣብኣ ንኣቱ። ኣብዚ ላዕሊ ሕጂ ሻዛም ኢና ክንፅሕፍ። ኦኬ፣ መፂኣንላ ኣብዚ ላዕሊ ሰርች ምስ በልኩ ኣብዚ ላዕሊ መፂኣንላ፣ ኣብኣ ይሃርም። ካብኡ ዳውንሎድ ዝብል ኣብዚ ናሃለ፣ እቲ ዳውንሎድ ክሃርማ እየ። ትወርድ ኣላ፣ ዳውንሎድ ኢለያ፣ ሕጂ ትወርድ ኣላ ራእይዋ። ከምዚ እንተ ደኣ ኖቲፊኬሽን መፂአና፣ እዚ ኤክስ ኢልና ንኣልዮ፣ ኣብ መንጎ ዝኣቱ ኣሎ። 8፣ 10 በፂሓ ከምዚ እንዳበለት ትወርድ ኣላ። ቀልጢፋ ክትወርደላ እያ ማለት እዩ። ስለዚ ኣብ ፕሌይ ስቶር ኣቲና ብዝበለና ኣፕሊኬሽን ኣብዛ ኣፕ እዚኣ ኣቲና ክነውርዶ ንኽእል ኢና ማለት እዩ። ከምዚ ገለ ዘርኣኹም ጌርኩም ኣውሪድኩም ክትጥቀሙላ ትኽእሉ ኢኹም። ናይ ሎማዓንቲ መደብና እዚኣ ትመስል ነይራ ክቡራት ተዓዘብቲ። እንተ ደኣ ፈቲኹማ ሼር፣ ሳብስክራይብ፣ ላይክ ግበሩ። ብፍላይ ሳብስክራይብ ዘይገበርኩም ሳብስክራይብ፣ ላይክ ዘይገበርኩም ድማ ላይክ ግበሩ። ኣብ ቀፃሊ ዝኾነ ከምፃልኩም ዘለኹሞ ድማ ኣብ ቦታ ኮመንት ኣቲኹም ክትፅሕፉ ትኽእሉ ኢኹም። ስጋዕ ሽዑ ሰሰናዩ።